ውድብ ጥዕና ዓለም ብመንግስቲ ቻይና ብዝመሓደር ኩባንያ ሲኖፎርም ዝፈረየ ክታበት ኮሮና ቫይረስ ንህጹጽ ግዜ ኣብ ረብሓ ክውዕል ፈቂዱ። ፓትርያርክ ኦርቶዶክሳዊት ቤተክርስቲያን ኢትዮጵያ ብፁዕ ወቅዱስ አቡነ ማትያስ ኣብ ትግራይ ዝቅጽል ዘሎ ኩናት ደው ንኽብል ጸዊዖም። ሰላም ንዓኹም ይኹን ክቡራት ተኸታተልቲ ካብ ስቶክሆልም ዝመደበሩ ስቱድዮና ሃርሞኒ ሜድያ ንሎም ሰንበት ዘዳለናዮ ዜናዊ መሰናዳኡና ናብኹም ኮብሌሰናይ ምክትታል መጠን ምፍናው በካል ጋዝ ቻይና ካብ ድምር ኩለን ምዕቡላት ሃገራት ከም ዝዛይደ ተገሊጹ። ብመሰረት መጽናዕቲ ሮዲም ግሩፕ ኣብ ዓመት 2019 ቻይና 27 ሚእታዊት ናይ ዓለምና በካል ጋዝ ኣመንጫላ። ብኻልኣይ ደረጃ እትስራዕ ኣሜሪካ ኮይና 11 ሚእታዊት ህንዲ ኸኣ 6.6 ሚእታዊት ከም ዘመንጭዋ እቲ መጽናዕቲ ኣመልኪቱ። ኣብ መንጎ ቻይናን ኣሜሪካን ስምምዕ ክሳብ ዝብጻሕ ኣብ ዓለምና ዝወርድ ዘሎ ክሌማዊ ለውጢ ዝኾነ ዓይነት መፍትሒ ክርከቦ ኣይክእልን ይክብሉ ተመራመርቲ ሸቕሎቶም ይገልጹ ኣለዉ። ብፍላይ ኣብ ዝሓለፈ 30 ዓመታት ካብ ኢንዱስትሪታት ቻይና ዝወጽእ መጠን ብከላ ብ3 እጥፊ ምውሳኹ ጉጅለ ሮዲም ኣመልኪቱ። ፓትርያርክ ኦርቶዶክሳዊት ቤተክርስቲያን ኢትዮጵያ ብፁዕ ወቅዱስ አቡነ ማትያስ ኣብ ትግራይ ዝቅጽል ዘሎ ኩናት ደው ንኽብል ጸዊዖም። እቶም ፓትርያርክ ብቋንቋ ኣምሓርኛ ብቪድዮ ኣብ ዘሕለፍዎ መልእኽቲ ኣብዚ ሕጂ እዋን ኣብ ዝተፈላለዩ ከባቢታት ሃገር ጸገማት እኳ እንተሃለዉ ብፍላይ ኣብ ትግራይ ዝካየድ ዘሎ ኣረመኔነት ጠጠው ንኽብል ብዙሕ ግዜ ፈቲነ ኣይኮነለይን ፍቓድ እውን ኣይተዋሃበንን ኢሎም። ብዛዕባ እቲ ኩናት ንኸይዛረብ መን ከም ዝኸልከሎም ግን ብንጹር ኣይሓበሩን። እቲ ምስጢራዊ ቪድዮ ኣብ ኣሜሪካ ዝርከብ ኮሌጅ ቴዎሎጂ ቅዱስ ፍሬምናጦስ ዝሰርሕ ፕሮፌሰር ደኒስ ዋልደይ ኣብ ዝሓለፈ ወርሒ በዓሉ ከም ዝቐድሖ ንቢቢሲ ኣረጋጊጹ። ፓትርያርክ ኦርቶዶክሳዊት ቤተክርስቲያን ኢትዮጵያ አቡነ ማትያስ ንህዝቢ ኢትዮጵያን ማሕበረሰብ ዓለምን ኣብ ዘሕለፍዎ መልእኽቲ ብተደጋጋሚ ነቲ ዝፍጸም ዘሎ ተግባራት ንምኹናን ዝገበርዎ ጻዕሪ ናብ ህዝቢ ክበጽሕ ፍቓድ ከም ዘይረኸቡ ተዛሪቦም። ኣብ ትግራይ ዝካየድ ዘሎ ኣረመናዊ ተግባር ንኽቃወም ፈቲነ ግን ዘዳለኾ መልእኽቲ ኣብ ኣየር ከይውዕል እናተዓፈነ ክሳብ ሕጂ ጸኒሐ። ኣብ ትግራይ ጭካነ ዝተመልኦ ኣረመናዊ ስራሕ ይስራሕ ምህላው ዓለም ፈሊጥዎ ኣሎ ኢሎም። ውድብ ጥዕና ዓለም ብመንግስቲ ቻይና ብዝመሓደር ኩባንያ ሲኖፎርም ዝፈረየ ክታበት ኮሮና ቫይረስ ንህጹጽ ግዜ ኣብ ረብሓ ክውዕል ፈቂዱ። እዚ ክታበት በቲ ውድብ ኣብ ረብሓ ክውዕል ፍቓድ ዝረኸበ ካብ ምዕራባውያን ወጻኢ ዝተሰርሐ ፈላማይ ክታበት ኮይኑ ኣሎ። እዚ ክታበት ቅድሚ ፍቓድ ምርካቡ እውን ኣብ ቻይናን ካልኦት ከባቢታትን ሚልዮናት ሰባት ተባፂሑ እዩ። ክታበት ፋይዘር፣ ኣስትራዘኔካ፣ ጆንሶን ኤን ጆንሶን፣ ሞደረናን ቅድም ኢሎም ብውድብ ጥዕና ዓለም ኣፍልጦ ዝረኸቡ እዮም። ዝተፈላለዩ ሃገራት ግና ቅድም ክብል ናይ ቻይና ክታበት ኮሮና ቫይረስ ኣብ ረብሓ ክውዕል ምፍቃደን ይዝከር። ኣቐድማ ኣቢሉ ኣብ እንታይነት እቲ ክታበት ውሑድ ሓበሬታ ጥራሕ ስለ ዝተወዝዐ ውፅኢታውነት ክታበታት ቻይና ኣይተፈልጠን ነይሩ። ውድብ ጥዕና ዓለም ትማሊ ዓርቢ ኣብ ዘውፅኦ መግለፂ ውሕስነትን ውፅኢታውነትን እቲ ክታበት ብሲኖፎርም ከም ዝተረጋገፀ ሓቢሩ። ብዙሓት ምምሕዳራት ንመንእስያት ክታበት ኣስትራዘኔካ ክህባ ድሌት ከም ዘለውን ይገልጻ። ምምሕዳራት ዮትላንድ፣ ያቭለቦሪ፣ ቬስተንማንላንድ፣ ያምትላንድ፣ ሃርየ ዳለን ብጉዳይ ክታበት ኣስትራዘኔካ ኣመልኪተን ምስ በዓል መዚ ኣገልግሎት ህዝባዊ ጥዕና ሽወደን ይዛረረባ ምህላውን ተፈሊጡ ክብል ማዕከን ዜናታት ኣቃሊሑ። ነቶም ትሕቲ 65 ዓመት ዕድመ ዘለዎም መንእስያት ኮይኖም ድሌት ንዘለዎም ክታበት ኣስትራዘኔካ ክንህቦም ድልዋት ኢና ክብል ኣዋሃዲ ክታበት ምምሕዳር ዮምትላንድ ኡርባን ቲረን ሓቢሩ። ኣቐድማ ኣቢላ ምምሕዳር ስኮነ ንትሕቲ 65 ዓመት ዘዕድሚኦም መንእስያት ክታበት ኣስትራዘኔካ ክትህብ ድሌት ከም ዘለዋ እኳ እንተገለጸት በዓል መዚ ኣገልግሎት ህዝባዊ ጥዕና ሽወደን ግን እዚ ክታበት ንልዕሊ 65 ዓመት ዘዕድሚኦም ጥራይ ክወሃብ ከም ዘለዎ ምሕባሩ ይዝከር። ስብርባር ናይታ ቻይና ዝወንጨፈታ 5 ዝተሰመየ ሮኬት ቀዳመ ሰንበት ኣብ ክግመት ዘይተኻእለ ቦታታት ናይ ዓለምና ከም ዝወደቐ ሃገራዊ ቴሌቪዥን ቻይና ሓቢሩ። ክሳብ ሕጂ ተኻይዱ ብዘሎ መጽናዕቲ ስብርባር ናይታ ሮኬት ኣበየናይ ክፋል ናይ ዓለምና ክዓልብ ከም ዝኽእል ክግመት ከም ዝጸንሐን ሕጂ ግን መብዛሕትኡ ናይታ ሮኬት ክፋላት ኣብ ህዋ እንኮላ ከም ዝተቓጸለን ዝተረፈ ኣካላት ከዓ ኣብ ባሕሪ ህንድያ ውቅያኖስ ወዲቑ ከም ዘሎ ሓበሬታ ረዲዩ። ኣሜሪካ ብሓሙስ ኣብ ዘውፅኣቶ መግለፂ እታ ሮኬት ኣበይ ከም ትዓልብ ከም ትኽእል ክፍለጥ እኳ እንተዘይተኻእለ ኣብ ህዋ እንከላ ሃሪማ ናብ ምብታን መደብ ከም ዘይብላ ግን ገሊፃ ምንባራ ይዝከር። ሚኒስትሪ ምክልኻል ኣሜሪካ ወሲኹ ከም ዝበሎ ቻይና ከም ዝኣመሰለ ስርሒት ከተካይድ እንከላ ድሒሩ እንታይ ከጋጥም ከም ዝኽእል ክትሓስብ ይግባእ ነይሩ ክብል ነቐፌታ ኣስሚዑ።
ኣብታት እንታዊትን ፍልጥትን ርእሰ ከተማ ብሪጣንያ ዝኾነት ከተማ ለንደን ኣብ 2016 ከም ከንቲባ እታ ከተማ ኮይኑ ተመሪጹ ክሰርሕ ዝጸንሐ ኣቶ ሳዲቅ ካን ንመበል ካልኣይ ግዜ ብጽቡቕ ውጽኢት ዳግማይ ከንቲባ ኮይኑ ከም ዝተመርጸ ተገሊጹ። እቲ ንሰልፊ ሸቃሎ ማለት ለበረ ፓርቲ እታ ሃገር ወኪሉ ዝተወዳደረ ሳዲቅ ካን ካብ ተኸተልቲ ሃይማኖት ምስልምና ዝኾኑ ወጻተኛታት ወለዲ ምስ ምምጽኡ ብብዙሓት ኣኽረርትን ሕሉፋትን ዓቢ ተቃውሞ እኳ ኣልዒሉ እንተነበረ ኣቶ ሳዲቅ ካን ግን ብስርሑን ብብቕዓቱን ኣብ ምምሕዳራት ለንደን ከም ከንቲባ ኮይኑ ዘርኣየ ልዑል ብቕዓት ኣብ ሕጂ እዋን ምርጫ ካብ ህዝቢ ለንደን ልዑል እምነት ተጎናጺፉ ዝሓሸ ዓብላሊ ድምጺ ብምርካብ ንኻልኣይ ግዜ ከንቲባ ዓባይ ከተማ ንምዃን ተዓዊቱሎም። زخبركم تخاتلت هارموني ميديا نلوم سنبت زدلنا يو زينا ومساندونا زوم كساب حجي كتكاتلوهم زتصنحكم نمكتالكم اندامسكنكو حدا كابتي نمسسان معكنكم زخونه هارموني ميديا ريتكم تساتفنتكم بمقانو اب يوتيوب زلو چانلنا هارموني ميديا سبسكرايب بمغبار بيتسب كتكونن محصن بزي كازي اب فيسبوك بعبيخا اب دحره غصنا معلتاو زرغع حدشت زينان حبريتان استفالالو صحفاتن كترخبو يخم تساتفو حتوتو رخبنا صحافلنا اندابلنا أبناء صباح سني زينا ومساندونا كساب نراخب سسنا ينعكم تحنك النيوم